ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕትና፣ ናይ ሎሚ ሰኑይ 15 ነሓሰ 2022 ፈነወና ይፍልም ኣሎ። ምክትታልኩም እናዓደምና ዜና ከነቐድም ብርእስታቱ ክንፍልም። ኣልሸባብ ኣብ ሶማል መጥቃዕትታቱ የሐይል፣ ኣብ ኤርትራ ዝርከቡ ኣስታት 5000 ወተሃደራት ሶማል ጸጥታ ሃገሮም ንምውሓስ ናብ ዓዶም ክምለሱ ዘይከኣሉሉ ምኽንያት ሕጂ እውን የዛርብ። ሶማል ብሰንኪ ደርቂ ካብ መነባብሮኦም ናይ ዝተመዛበሉ ብዝሒ ሰባት ኣስታት 1 ሚልዮን በጺሑ። ፕረዚደንት ግብጺ 13 ሓደሽቲ ሚኒስተራት ዘካተተ ምቅያር ኣባላት ካቢነ ኣካይዱ። هذه إذاعة إرنا. ዜና ብዝርዝር። ኣልሸባብ ኣብ ማእከላይን ምስ ኢትዮጵያ ኣብ ዘዳውብ ዞባታትን ሶማል መጥቃዕትታቱ ኣብ ምክያድ ኣብ ዝርከበሉ ዘሎ እዋን፣ ኣብ ኤርትራ ንልዕሊ 3 ዓመታት ዓስኪሮም ዘለዉ ኣሽሓት ወተሃደራት ሶማል ናብ ሃገሮም ተመሊሶም ኣብ ምውሓስ ጸጥታ ዘይተዋፈርሉ ምኽንያት ሕጂ እውን ኣዘራቢ ኮይኑ ይቕጽል ኣሎ። ዝተፈላለዩ ተንተንቲ ንኩነታት ሶማል ብዝምልከት ኣብ ዘቕርብዎ ዘለዉ ርእይቶታት፣ ፈደራላዊ መንግስቲ ሶማል ንኣልሸባብ ንምምካት ናይ ኢትዮጵያ፣ ኣሜሪካን ካልኦት ጎረባብቲ ሃገራትን ሰራዊት ሓገዝ እናተገብረሉ፣ ንስልጠና ናብ ኤርትራ ተላኢኾም ዝተባህሉ ኣስታት 5000 ሶማላውያን ንሰራዊት ሃገሮም ንምሕጋዝ ናብ ዓዶም ክምለሱ ዘይከኣልሉ ምኽንያት ንጹር ከም ዘይኮነ ኣረዲኦም። ኣብ ኤርትራ ዝርከቡ ወተሃደራት ሶማል ዝበዝሐ ግዜኦም ኣብ ሕርሻን ካልእ ናይ ጉልበት ስራሕን ተዋፊሮም የሕልፍዎ ምህላዎም ሓደ ካብ ዓበይቲ መርባት ዜና ሶማል ጋሮዌ ኣቐዲሙ ኣቃሊሑ እዩ። ካብ 2019 ኣትሒዞም ንታዕሊም ኣብ ኤርትራ ዝርከቡ ወተሃደራት ሶማል ዘለውዎ ኩነታት ባርነት እዩ ክብል እቲ መርበብ ዜና ምስ ገለ ካብቶም ኣብ ኤርትራ ዝነበሩ ሶማላውያን ወተሃደራት ብምዝራብ ኣብ ዘቕረቦ ሰፊሕ ጸብጻብ ምጥቃሱ ይዝከር። እቶም ታዕሊም ቅድሚ 2 ዓመታት ከም ዝወድኡ ዝተገልጹ ወተሃደራት ሶማል፣ ኣብዚ እዋን እዚ ናብ ዓዶም ክምለሱ ዘይተኻእለሉ ምኽንያት መንግስቲ ወግዓዊ ምላሽ ክህብ እዩ ዝሕተት ዘሎ። ፕረዚደንት ሶማል ኣብ 9 ሓምለ ናብ ኤርትራ ዑደት ብምክያድ ምስቶም ወተሃደራት ድሕሪ ምርኻቡ፣ ኣብ ዝሓጸረ ግዜ ናብ ዓዶም ክምለሱ ምዃኖም እኳ እንተገለጸ፣ ግብራዊ ከይኮነ ልዕሊ ሓደ ወርሑ ሓሊፉ ኣሎ። ብፍላይ ኣብዚ እዋን እዚ ኣልሸባብ ብኹሉ ሸነኽ መጥቃዕትታቱ ብምሕያል ንጸጥታ ሶማልን ኢትዮጵያን ስግኣት ኮይኑሉ ኣብ ዘሎ እዋን፣ ኢትዮጵያ 2000 ወተሃደራት ክትልእኽ እንከላ፣ ሶማል ግና ኣብ ኤርትራ ዝርከቡ ኣስታት 5000 ወተሃደራታ ከተንቀሳቕስ እውን ኣይከኣለትን። ንኣስታት 3 ዓመታት ኣብ ኤርትራ ዝርከቡ ወተሃደራት ሶማል ናብ ዓዶም ክምለሱ ዘይከኣሉሉ ምኽንያት ንህዝቢ ሶማል ምስጢር ኮይንዎ ምህላውን ኣብ ልዕሊ ሓድሽ ፕረዚደንት ሶማል ሓሰን ሸኽ ማሕሙድ ዝነበሮ እምነት እናጎደለ ምምጽኡን ዝተፈላለያ መርባት ዜና ይጠቕሳ። ሕጂ እውን ካብ ናይ ሶማል ከይወጻና፣ ኣብ ሶማል ካብ ጥሪ 2021 ኣትሒዙ ብሰንኪ ደርቂ ካብ መነባብሮኦም ናይ ዝተመዛበሉ ብዝሒ ሰባት ኣስታት 1 ሚልዮን ከም ዝበጽሐ ሕቡራት ሃገራት ኣፍሊጡ። መግብን ማይን ንምምእራር ካብ መነባብሮኦም ናይ ዝመዛበሉ ዘለዉ ብዝሒ ሰባት መዓልታዊ ይዛይድ ከም ዘሎ ዘመልከተ ዳይሬክተር ትካል ግብረ ሰናይ ኖርዌዣዊ ቤት ምኽሪ ስደተኛታት ጨንፈር ሶማል መሓመድ ዓብዲ፣ ዝበኣሰ ከየጋጠመ እንከሎ ህጹጽ ረድኤት ከም ዘድሊ ኣገንዚቡ። እዚ ኣብ ሶማል ተኸሲቱ ዘሎ ደርቂ ኣብዚ 40 ዓመታት እቲ ዝበኣሰ ምዃኑ እዩ ተመልኪቱ። ኣብ ሶማል ብሰንኪ ተኸሲቱ ዘሎ ደርቂ ኣስታት 7 ሚልዮን ህዝቢ ተጸባይ ረድኤት ምዃኑ ዘገንዘበ ጸብጻብ ሕቡራት ሃገራት ብወገኑ፣ እቶም ኣስታት 200,000 ንስግኣት ዓጸቦ ዝተቓልዑ ምዃኖም ኣስሚሩሉ። ካብ ዝሓለፈ ዓመት ኣትሒዙ ኣብ ምብራቕ ኣፍሪቃ ብሓፈሻ፣ ብፍላይ ድማ ኣብ ዞባ ቀርኒ ኣፍሪቃ ብሰንኪ ኲናትን ደርቅን ልዕሊ 30 ሚልዮን ህዝቢ ተጸባይ ረድኤት ኮይኑ ከም ዘሎ እዩ ዝግለጽ። ፕረዚደንት ግብጺ ዓብደልፈታሕ ኣልሲሲ 13 ሓደሽቲ ሚኒስተራት ዘካተተ ምቅያር ኣባላት ካቢነ ምክያዱ ማዕከናት ዜና እታ ሃገር ሓቢረን። እቲ ብ13 ነሓሰ ዝተኻየደ ምቅያር ካቢነ ሚኒስተራት ብዝያዳ ኣብ ጽፍሕታት ጥዕና፣ ሕርሻ፣ ትምህርትን ሃገራዊ ልምዓትን ዘተኮረ እዩ። ብሰንኪ እቲ ኣብ መንጎ ሩስያን ዩክረይንን ዝካየድ ዘሎ ኲናት ንግብጺ ገጢምዋ ንዘሎ ቁጠባዊ ብድሆታት ዳግመ ምትዕርራይ ንምክያድ እዩ ፕረዚደንት ኣልሲሲ ናይ ካቢነ ምቅያራት ዘካይድ ዘሎ ክብላ ማዕከናት ዜና ግብጺ ተንቲነን። እንተኾነ ፕረዚደንት ግብጺ ዘካየዶ ምቅያራት ካቢነ ሚኒስተራት ምስ ምድልዳል ስልጣኑ ዝተኣሳሰረ ምዃኑ ዝተፈላለዩ ወገናት እታ ሃገር ኣብ ማሕበራዊ ሜድያ ኣብ ዝህብዎ ዘለዉ ርእይቶ ገሊጾም። ፕረዚደንት ኣልሲሲ ብዝያዳ እምነት ኣሕዲርሎም ከም ዘሎ ዝተገልጹ ሚኒስተራት ምክልኻል፣ ውሽጣዊ ጉዳያት፣ ወጻእን ፋይናንስን ግና ካብ መዝነቶም ከም ዘይተነቓነቑ እዩ እቲ ካብ ካይሮ ዝተዘርግሐ ሓበሬታ ኣመልኪቱ። ክቡራት ሰማዕቲ፣ ዜና ተፈጺሙ ኣሎ።